ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣሪ ንቆልዑ ድኸውን ንጠዓሞት ወይ ንትምህርቲ ሒዞሞ ዝኸዱ ማለት እዩ። ከምኡ ድማ ኣብ መጨረሽታ ኣዝያ ጥዕምቲን ቀላልን ኣብ ሓፂር ግዜ ከነዳልዋ ንኽእል ድራር ክንሰርሕ ኢና። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ድማ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ድማ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ይዕድመኩም። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ፣ ነዚ ቪድዮ ድማ ላይክ ምስ ትህብዎ ድማ፣ ዩቱብ ናብ ዝበዝሐ ሰብ ክዝርግሖ ይኽእል ማለት እዩ። ብኸምኡ ድማኒ ቻነልና ክትዓቢ ትኽእል ማለት እዩ። ቀጺልና ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ እምበኣሪ ነቲ ናይ ቆልዑ፣ እታ ሓንቲ ካፕኬክ ክንሰርሓ ኢና ማለት እዩ። ካፕኬክ ሽኮራዊ ደይኮነ ብናይ ጨው ማለት እዩ። ንዕኡ ደድልየኒ፣ ፍርቂ ሽጉርቲ ተጠቂመ ኣለኹ፣ ከምኡ ድማ፣ ባርበሮኒ ማለት እዩ። እዚ ዓቐን ከም ድሌትና ክንገብሮ ንኽእል ኢና። ነዚአን፣ ኣድቃ ኣቢለ ምስ መተርኮን እምበኣሪ ኣብ ሓደ ባዴላ፣ ቁሩብ ዘይቲ ገይረ ክቕሎ ክገድፉ እየ። ዘይቲ ከየብዛሕና ማለት እዩ። ቁሩብ ሙት ክብል ነቲ ሽጉርቲ ወላ ነቲ ባርበሮኒ ማለት እዩ። ክበልዕዎ ከለዉ መታን ትርር ከይብሎም ከይኣብዩና ማለት እዩ። ቁሩብ ንዕኡ ክንቀሎ ኢና። ቀጺለን ሎሚ ዝጥቀመሉ እዚ ብሮኮሊ ማለት እዩ። ንዕኡ ከምዚ ጌርና ከምዚ ኣብዚ ቪድዮ ትሪኦ ዘለኽን በቲ ፊዮሪ ደይኮነ ንቆርጾ ካራ ጌርና ብድሕሪቱ ከምዚ እንዳገበርና ከምዚ ኣብዚ ቪድዮ ዘሎ ማለት እዩ። ብኢድና ቁሩብ መበገሲ በቲ ካራ ቁሩብ ቁርፅ ኣቢልና ብድሕሪኡ ብኢድና ጌርና ከምዚ ጌርና ንስሕብ እንዳበልና ማለት እዩ። ምኽንያቱ ብላዕሊ ካራ እንተ ደኣ ጌርና ቆሪፅናዮ እቲ ፊዮሪ ብምሉኡ ክወድቕ ስለ ዝኾነ ኣብቲ ጣውላ ንመትረሉ ኣይክንጥቀመሉ ኢና ማለት እዩ። ከምዚ እንተ ደኣ ጌርና ግን፣ ነቲ ብሮኮሊ ካብ ምብትታን ይሕግዞ ማለት እዩ ብድሕሪት። እምበኣር ኣብዚ ኩላተን ከምዚ ገይረ መቒሌን ኣለኹ። ዓቐኑ ቁሩብ ፍሪ ዝበለ ማለት እዩ። ዕሪ ደቂቕ ኣይገበርኩን። እንተ ደኣ ደቂቕ ደሊኻን ድማ ከተድቅቆ ትኽእል ኢኽን። እዚ ከከም ደቅና ድፈትዎ ማለት እዩ። እንተ ደኣ እቶም ኣቆልዑት ድፈትዉ ኮይኖም ክንጥቀም ንኽእል ኢና። እንተ ደኣ ደይፈትዉ ኮይኖም ከዓ ብኻልእ ክንትክኦ ንኽእል ኢና። ወይ ብድንሽ ኣብ ማይ ኣብሲልና ወይ ድማ ኣብ ኤር ፍራየር ቁሩብ ከም ዝበስል ጌርና ማለት እዩ ክንጥቀም ንኽእል ኢና። ቀጺለ ነቲ ብሮኮሊ ኣብቲ ሽጉርትን ባርበሮንን እንደቐሎ ደሎ፣ ኣብኡ ገይረ ኣለኹ። ቁሩብ ሓዊ ክሃርቦ ማለት እዩ። እንተ ደኣ ተሪሩ ምብላዕ ኣብይዎም መታን ከይኣብይዎ ነቲ መግቢ ቁሩብ ሓዊ ንሃርሞ ማለት እዩ። እዚ ሕጂ ካፕኬክ ስለ ዝኾነ እዩ እምበሪ ኣብ ዓቢ ከም ሓንቲ ዓባይ ኬክ እንተ ደኣ ክንሰርሖ ኾይንና ኣብኡ በቲ ሙቐት ናቱ ይበስል እዩ። እዚ ግን ንኣሽቱ ስለ ዝኾነ ቀልጥፍ ኢሉ እዩ ዝበስል ናይ ካፕኬክ ማለት እዩ። ንኸምኡ ኢና ቁሩብ ሓዊ ንህርሞ ዘለና ነቲ ብሮኮሊ። ቀጺለ እምበኣር እዚ ፍረ ኣውሊዕ እዩ ወይ ኦሊቭስ። ኣነ ጸሊም ተጠቂመ ኣለኹ። ቁሩብ ፍሪ ዝበለ ስለ ዝነበረ ኣብ ክልተ መቒለ ኣለኹ። ቀጺለ ኸዓ እዚ ቺዝ ማለት እዩ። እዚ ስትሪንግ ቺዝ ናይ ቆልዑ ንህቦም ንጠዓሞቶም ከምኡ እዩ። ንዕኡ ኣድቃ ኣቢለ ክመትሮ እየ ማለት ብኸቢብ። ንስኻትክን ደለክን ኣብ ገዛ እንተ ደኣ ሞዘሬላ ቺዝ ኖርማል ደሊኽን ወይ ቺደር ቺዝ ክትጥቀማ ትኽእላ ኢኽን። እዚ ኣብ ውሽጢ ድኣቱ ማለት እዩ። እዚ ግን ፍሪ ኢሉ ስለ ዝኣቱ ኣብቲ ውሽጢ ጽቡቕ መልክዕ ይህቦ ማለት እዩ። ከምዚ ድማኒ ንዕአን ኣርባዕተ ተጠቂመ ኣለኹ። ከም ኣፍሪ ኣፍሪ ኣቢለ ደቂቕ ደይኮነ ቁሩብ ኣፍሪ ኣቢለ መቲረ እዚ ኣዳልየ ኣለኹ ማለት እዩ። እዚ ናብቲ ውሽጢ ድኣቱ እዩ። ቀጺለ እምበኣር ኣብ ዕሙቕ ዝበለ ሸሓኒ ሕጂ እቲ ከም ናይ ቢሖቕ ናይ ኬክ ድመስል ንሰርሖ ማለት እዩ። ክልተ እንቃቑሖ ከድልየኒ እዩ። ነዘን እንቃቑሖ ኣጸቢቐ ክወቕዐኒ። ቀጺለ ዘይቲ ክገብረሉ እየ። ዓቐን ናይዚኣ ኬክ መሳሊት ኣብ ታሕቲ ክገድፈልክኒ። ዘይቲ ምስ ገበርኩሉ ሕጂ ሓንቲ ማንካ ኣቸቶ ገይረሉ ኣለኹ። እዚ ቅያር ናይቲ ቫኒላ ንጥቀመሉ ነቲ እንቃቑሖ ጨና ከጥፍኣልና፣ ኣብዚ ከዓኒ ኣቸቶ ተጠቂምና ኣለና ማለት እዩ። ከምኡ ድማ ፃባ ገይረሉ ኣለኹ። ክንሓዋውሶ ኢና። እዚ ዕርዩ ምውቃዕ ኣይደልን እዩ። ከምዚ ኬክ ክንሰርሕ ከለና ንወቕዖ ከምኡ ይኮነን፣ እዚ ቅልጥፍ ኢልካ ክትገብሮ ትኽእል ማለት እዩ። ቀፂለ ቀመማት እቱ ኣለኹ። ፓፕሪካ፣ በርበረ ጸሊም፣ ጨው ገይረሉ ኣለኹ። ኣብዚ ከም እቲ ትፈትዎ ዓይነት ቅመም ክተእትዋ ትኽእላ ማለት እዩ። ንዑ ነቲ ቅመማት ምስ ሓዋወስኩም ሕጂ ሕሩጭ ከእቱ ጀሚረ ኣለኹ። እቲ ሕሩጭ ልክዕ ከምዚ ናይ ኬክ ንገብሮ ዕርዩ ምስ ተሓዋወሰ ናብ ኩሉ ከም ዝበፅሐ ምስ ኣረጋገፅና ሕጂ ቤኪንግ ፓውደር ክገብር እየ፣ ምክንያቱ ቁሩብ ንፍሕ ክብል ኣለዎ። ከምዚ ገይረ እዚኣ ትሪኣ ኣለኹም፣ እዚኣ ምስ ኣዳለኹ ሕጂ ነቲ ኣቐዲምና ቀሊናዮ ዝፀናሕና ሽጉርትን ብሮኮሊን ኣብኡ ክነእትዎ ኢና። እዚ ቁሩብ ህድእ ኢሉ ኣሎ። ቀፂለ ነቲ ፍረ ኣውሊዕ ገይረ ኣለኹ፣ ከምኡ ድማ ነቲ ቺዝ ማለት እዩ። ነዚአን ብሓንሳብ ክንሓዋውሰን ኢና። ኣፀቢቕና ምስ ሓዋወስናየን ድማኒ ሕጂ እዚኣ እንተ ደኣ ደሊኽን ኣብ ሓንቲ ዓባይ ከም ሕሳብ ኬክ ማለት እዩ፣ ከምኡ ክትሰርሓ ትኽእላ ኢኽን፣ ወይ ኣብዚ ናይ ባኒ ንጥቀመሉ ሽልሕ ዝበለ ባዴላ ከምዚ ናይ ባኒ ማለት እዩ፣ ወይ ድማ ኣብ ከምዚ ኣብ ካፕ ኬክ ማለት እዩ። ሕጂ እዚ ኣብ ካፕ ኬክ ስለ ናይ ካፕ ኬክ ቅርፂ ስለ ዝደለኹ እዚ ወረቐት ተጠቂመሉ ኣለኹ ድማ ሲሊኮን እዩ፣ ኣይሕዝን እዩ። ኣብቲ ባዴላ እንተ ደኣ ጌርክን ግን ኣፀቢቕክን ዘይትን ሕሩጭን ክትለኽዮ ኣለክን፣ ምክንያቱ ከይለግብ ከይኣበየክን። እዚ ግን ብጣዕሚ ቀሊል ማለት እዩ፣ ክተውፅኦ ከለኻ ወላ ሓንቲ ኣየሸግረካን እዩ። እዚ ናይ ካፕ ኬክ ወረቐት ማለት እዩ፣ ሲሊኮን ስለ ዝኾነ ቀፃሊ ክትጥቀማሉ ትኽእላ ኢኽን። ግድን ኣይኮነን ድማ እዚ ባዴላ ከድልየካ። ኣብኡ ከለኻ እውን እንተ ደኣ ባዴላ ናይ ካፕ ኬክ ደይብልካ ኣብኡ ከለኻ ከምዚ ትሪኦ ዘለኽን ክትጥቀማሉ ትኽእላ ኢኽን። እዚ ብላዕሊ ድገብረሉ ዘለኹ ድማ ቺደር ቺዝ እዩ። ፍልይ ዝበለ ጣዕሚ ስለ ዝህቦ ብላዕሊ ገይረሉ ኣለኹ። እዚኣ ኣብ ፎርኖ እትያ ኣለኹ ክትበስል ማለት እዩ። ካብ 20 ክሳብ 30 ደቂቃ ኣቢሉ ክወስደላ እዩ። ሕጂ ነታ ሓንቲ ክንሰርሓ ኢና። እዚኣ ፓንኬክ ኢና ክንሰርሕ። ንዓኣ ኣብ ናይ ዓሲር መጥሓኒ ኣብኡ ኢና ንገብራ። ነዚኣ ደልየኒ ሰለስተ እንቃቑሖ ገይረ ኣለኹ። ነቲ እንቃቑሖ ምስ ገበርኮ በናና ከድልየኒ እዩ። ክልተ በናና ተጠቂመ ኣለኹ። ቀፂለ እዚ ኣጃ ማለት እዩ ወይ ኦትስ፣ እዚ እቲ ናይ ኦልድ ፋሽን ማለት እዩ። እቲ ምብሳል ግዜ ዝወስደሉ ተቐልጡፍ ዘይኮነ ማለት እዩ። እሱ ከድልየኒ እዩ፣ ደይተጣሕነ ማለት እዩ። እዚ ኣብዚ ናይ ዓሲር ንገብረሉ ኣብኡ ክጠሓን እዩ። ቀፂለ ፃባ ማለት እዩ፣ ፃባ ክገብረሉ እየ። ሕጂ እዚ ከም ምርጫኽን ማለት እዩ። እዚ ስፒናች እየ ዝጥቀም ዘለኹ። ኣብዚ ምብዛሕ ናይ ስፒናች ምውሓድ ምግዳፍ ከም ድሌትክን ማለት እዩ። ግን ነቶም ኣቆልዑት ዓይኖም ንኽሰርቆም ዝኾነ ዓይነት ሕብሪ ማለት እዩ። እዚ ከዓ ኣብኡ ከለና ከዓ እቲ ናይቲ ስፒናች ጥቕምታት ንህቦም ማለት እዩ። ቀፂለ መጨረሽታ ቤኪንግ ፓውደር ገይረሉ ኣለኹ። እዚኣ ሕጂ ክጥሕነ እየ ክሳብ ዕርዩ ድተሓዋወስ ማለት እዩ። ከምዚ ትሪእዎ ዘለኽን ማለት እዩ። ኩሉ ምስ ተሓዋወሰ ሕጂ እዚ ንኽበስል ድልው ኮይኑ ኣሎ። ከምቲ ድበልኩኹን ሕብሪ ናይቲ ስፒናች ናይቲ ቀጠልያ ማለት እዩ። ከም ድሌትክን ቁሩብ ክትገብራ ትኽእላ፣ ተብዝሓ፣ ክተውሕዳ፣ ከም ናትክን ምርጫ ወላ እውን ክትገድፍኦ ትኽእላ ኢኽን። ባዴላና እምበኣሪ ከምዚ ኣዳሊና ከዓኒ ከነብስሎ ክንጅምር ኢና። ከምቲ ኩሉ ግዜ ንፈልጦ ናይ ፓንኬክ እቲ ባዴላ ዝኾነ ዓይነት ዘይቲ ተዘይለኸናዮ ተመራፂ፣ ምክንያቱ ፅቡቕ ንኽበስለና። ብሕልፊ ባዴላና ደይሕዝ እንተ ደኣ ኮይኑ ድማ ተመራፂ ማለት እዩ። ሕጂ ኣብዚ ከነብስል ከለና ክንሪኦ ኣለና ቅልጥፍ ኢልና፣ ማለት ኣብ ህድእ ዝበለ ሓዊ እዩ ክበስል ዘለዎ። እዚኣ ረኣያ ናይ መጀመርታ ማለት እዩ። ቁሩብ ሓዊ ስለ ዝበርትዓ ቁሩብ ፅልም ኢላ ምስቲ ቀጠልያ ከም ዝሓረረ ኮይኑ ይስምዓካ፣ ግን ኣይሓረረን። ቁሩብ ሓዊ ስለ ድሃሮም እምበር ኣይ ሓንቲ ይኮነን። እዚ ግን ህድእ ኢሉ ዝበሰለ ከዓ ከምዚ ዝረኣኹንኦ ማለት እዩ። ኣብ ሓዊ ህድእ ዝበለ ጌርክን ምዕባይ ከዓ ናይቲ ፓንኬክ ከም ምርጫኽን ማለት እዩ። ኣንእስ እውን ከተብልኦ ትኽእላ ኢኽን። ከምዚ እንዳገበርና እምበኣሪ ናይ ኣጃ ፓንኬክ ነዳሉ ንኽእል ኢና። እዚኣ ድማ ካብ ፎርኖ ወፂኣ ኣላ። ረኣይኦ እቲ ሲሊኮን ዝበልኮን እቲ ናይ ካፕኬክ ወረቐት በቃ ብጣዕሚ ኢዚ እዩ። ኣብኡ ከለኻ ኢኻ ተውፅኦ፣ ኣይሕዘልካን እዩ ወላ ሓንቲ፣ ወላ ነቲ ቁጠባ ናይ ምሕፃብ ከማን ክትሓፆ ክትፅርዮ ብጣዕሚ የሸግረካ እዩ ነቲ ባዴላ። ኣብ ከምዚ ግን ቅልል ይብለልካ ማለት እዩ። ከምዚ ከዓ ክልቲኤን ኣዳሊናየን ኣለና። ከም ትሪኦ ዘለኽን እንተ ደኣ ኣብዚ ሓቢልክን ሰሪሕክን እውን ኣብ ፍሬዘር ክተቕምጥኦ ትኽእላ ኢኽን። ኣብ ዝደለኽናሉ እንዳውፅኽን ክትህቦም ትኽእላ ማለት እዩ። ከምዚ ከዓኒ ነቲ ተቐጠልያ ሕብሪ እውን ንዓይኖም ብጣዕሚ ይሰርቆም ስለ ዝኾነ፣ ዝኾነ ፍልይ ዝበለ ነገር እዮም ዝደልዩ። ምኽንያቱ ዝኾነ ክደጋገም ከሎ ቆልዑት ይጸልእዎ እዮም። እዚ ከዓኒ ረኣይኦ ብጣዕሚ ደስ ዝብለካ፣ ወላ ንትምህርቲ ከይተሰከፍክን ክትህቦም ትኽእላ ማለት እዩ። ከምዚ ከዓ ኣዝየን ጥዑማት ካፕኬክን ፓንኬክን ሰሪሕና ማለት እዩ። እዚአን እውን እተን ብዘይቲ ባዴላ ደብሰልናየን እውን በሲለን ወፂአን ኣለዋ። ከም ዝበልኩኽን ወላ ሓንቲ ግድን ኣይኮነን እቲ ባዴላ ናይ ፓንኬክ፣ ይቕሬታ፣ ካፕኬክ መስርሒ ሸሓኒ ክህልወካ። ኣብኡ ከለኻ እውን ከተብስሎ ከም ትኽእል ወይ ከምቲ ወረቐት ኣይኮነን ማለት እዩ። እዚ ናይ ሲሊኮን እቲ ናይ ካፕኬክ መትሓዚ ከምቲ ወረቐት ኣይኮነን። እቲ ወረቐት ግድን እቲ መስርሒ እቲ ባዴላ የድልየካ እዩ። እዚ ግን ኣብኡ ከለኻ ክትገብሮ ትኽእል ኢኻ። ቀፂልና እምበኣር እዚኣ ንድራር ትኸውን ማለት እዩ። ንዓኣ ንእሽተይ ሽጉርቲ ገይረ ኣለኹ ኣብ ባዴላ፣ ከምኡ ድማ ዘይቲ ገይረ ኣለኹ። ቀፂለ ፃዕዳ ሽጉርቲ ክገብረሉ እየ። ነዚአን ሓንሳብ ክቕለዋ ክገድፈን እየ። መሊሰ በርበሮ ንክገብረሉ እየ። ዝደለኹን ዓይነት ሕብሪ ክትጥቀማ ትኽእላ ኢኽን። ከምዚ ጌርና ሓንሳብ ቅልው ምስ ኣበልናዮ እምበኣር ሕጂ እዚ ፍሮዝን ኣሕምልቲ፣ ካሮት፣ ዕፉን ዘለዎ ክንገብረሉ ኢና። ከምዚ ከም ደለናዮ ዓቐን ማለት እዩ። ከምዚ ትሪኦ ዘለኽን ከም ዝደለኽኖ ዓቐን ትገብራሉ። ብዘይ ብኡ እውን ክትገብርኦ ትኽእላ ኢኽን። ንሎማዓንቲ ንሰርሓ እምበኣር ሩዝ ደይኮነስ ናይ ካውሎ ፊዮሪ ሩዝ ኢና ክንሰርሕ። እዚ ትሪኦ ዘለኽን እዚ ኣነ ተጠቂመሉ ዘለኹ ማለት እዩ። ተዳልዩ ተጣሒኑ ተዳልዩ ድሽየጥ፣ ከምዚ ኣብ ውሽጡ ድማኒ ዓቐን ናይ ሓንቲ ዝስራሕ ገይሮም ዝሸጥዎ ማለት እዩ። ከምዚ ትሪኦ ዘለኽን እንተ ደኣ ከምዚ ድሉው ክትረኽባ ደይትኽእላ ኮንክን ወላ ሓንቲ ግድን ኣይኮነን ከምዚ ተዳልዩ ክትረኽብኦ። ኣብ ገዛ ኣብ ሓፂር ግዜ ክትገብርኦ ትኽእላ ኢኽን። ነቲ ካውሎ ፊዮሪ ኣምፂኽን ኣፅሪኽን ምስ ሓፀብክንኦ ኣብ ናይ ሽጉርቲ መጥሓኒ ትጥሕንኦ ማለት እዩ። ዕርዩ ክሳብ ዝመውት ደይኮነስ ቁሩብ ፍርዝዝ ዝበለ ጌርክን ማለት እዩ። ጥሒንክን በቃ ክተዳልዎ ትኽእላ ማለት እዩ። ቀፂለ እምበኣር ነዚ ኣብኡ ምስ ገልበጥክዎ እዚ ናይ ኣታኽልቲ ማጂ ተጠቂመ፣ ከምኡ ድማ በርበረ ጸሊም ማለት እዩ። ካልእ ዓይነት ቅመም ኣይተጠቀምኩን። ልክዕ ከምዚ ንሩዝ ንገብሮ ቅመም ማለት እዩ። ፍኹስ ዝበለ እየ ገይረ። እዚኣ ቁሩብ ክትበስል ሓዊ ክሃርሞ ማለት እዩ። ብዙሕ ግዜ ኣይወስድን እዩ። ገዲፈያ ኣለኹ። ብጎኒ ድማኒ እዚ ኣብ ሓደ መሰፈፊ ሸሓኒ ገይረ ቱና ማለት እዩ። ንዕኡ ይስፍፎ ኣለኹ ነቲ ማዩ። ብዙሕ ማይ ስለ ዘየድልየኒ ማለት እዩ። እቲ ቱና ከምቲ ንስኻትክን ትደልዮ ዓቐን ምብዛሕ ማለት እዩ፣ ወይ ድማ ጣዕሚ ድማ ከምቲ ንስኽን ትፈትዎ። እዚ ናይ ማይ፣ ኣብ ማይ ዘሎ ቱና ማለት እዩ። ኣብ ማይ ተኣሊኹ ዝጸንሕ ከምኡ ተገበርክን ተመራጺ ማለት እዩ። ኣነ ሎማዓንቲ ሰለስተ ታኒካ ተጠቂመ ኣለኹ። ከምዚ ገይረ ምስ ኣጽፈፍኩን እምበኣር ኣብ ሓደ ዕሙቕ ዝበለ ሸሓኒ ገይረዮ ኣለኹ። ሕጂ ኣብዚ ከነቃምሞ ኢና። ነዚ ሽጉርቲ ተጠቂመ ኣለኹ። ሽጉርቲ ኣድቃቕ ኣቢለ መቲረ ማለት እዩ። በርበረ ጸሊም፣ ካብ ቅመማት ከዓ በርበረ ጸሊም፣ ጨው፣ ፓፕሪካ፣ ከምኡ እውን ጻዕዳ ሽጉርቲ ገይረሉ ኣለኹ። ንስኻትክን ተደሊኽን ካሙን ክትገብራሉ ትኽእላ፣ ወይ እቲ ጉዕት ዝተሰባበረ ምሻ ኣሎ፣ እሱ እውን ክትገብራሉ ትኽእላ፣ ከም ምርጫኽን ማለት እዩ። ቀጺለ ሰለስተ እንቃቑሖ ገይረሉ ኣለኹ። እዚ ሕጂ ንምትሓሓዚ ንዕኡ ማለት እዩ። ከምዚ ገይረ ምስ ሓዋወስኩ እምበኣረይ ምስቲ እንቃቑሖን እቲ ቱናን ማለት እዩ። ኣጸቢቑ ከም ተሓዋወሰ ምስ ኣረጋገጽኩ፣ ሕጂ ነዚ ከምዚ ፈሳሲ ነገር ስለ ዘለዎ ናይቲ እንቃቑሖ ወላ ናይቲ ቱና፣ ወላ ኣጽፊፍካዮ ከለኻስ ኣለዎ። ንዕኡ ድሰትየልና ነቲ ማይ ማለት እዩ። ንሎሚ ኣነ እዚ ናይ ኦት ድጠሓንናዮ ማለት እዩ። ናይ ኦት እሱ ተጠቂመ ኣለኹ። እዚ ብቐዳማይ ድጠሓንናዮ ወይ እዚ ኦልድ ፋሽን ኦት ማለት እዩ። ንዕኡ ጥሒንና ንገብረሉ ማለት እዩ። እሱ ሕጂ ማይ ይሰቲ ስለ ዝኾነ እንቅጽ የብሎ እዩ። ከከም ኣድላይነቱ እንዳረኣኽን ማለት እዩ። ከምዚ ቁሩብ ናይ ምትሕሓዝ ምስ ረኣኽናሉ በቃ ይኣኽሎ ማለት እዩ። ከምዚ ትሪኦ ዘለኽን ዝኾነ ፈሳሲ ኣብ ደይብሉ ምስ ኣረጋገጽክን ደው ተብልኦ እቲ ሕሩጭ ውስኻሉ ዘለኽን። ቀጺልና እምበኣረይ እዚ ሕጂ ከም ዝደለናዮ ዓይነት ቅርጺ እንዳተሓዝና ክንሰርሖ ኢና። እንተ ደኣ ከቢብ ደሊኽን ወይ ድማ ከምዚ ሽልሕ ዝበለ እንተ ደኣ ደሊኽን፣ ዕብይ ዝበለ ንእስ ዝበለ ከም ድሌትክን ማለት እዩ። ቅርጺ እንዳተሓዝና ኣነ ክብብ ዝበለ እንዳገበርኩ ኣብ ሸሓኒ ከዳልዎ እየ። ምኽንያቱ ክቐለለይ ማለት እዩ። ኣብቲ ባዴላ ክገብሮ ከለኹ ተዳልዩ እንተ ደኣ ጸኒሑ ግዜ ይወስደለይን ማለት እዩ። ከምዚ ገይረ ከዓኒ እዚአን ኣዳልየን ኣለኹ። እዚኣ ድማኒ እታ ሩዝና ማለት እዩ። በሲላ በቃ እኺሉ ኣሎ፣ ትሪኦ ኣለኽን። ግዕትዕት ኣይብልን እዩ። ልክዕ ከም ሩዝ እዩ ጣዕሙ ከማን። ብፍላይ እዞም ናይ ሽኮርያ ሕማም ገለ ዘለዎም እዚ እንተ ደኣ ተመጊቦም ድበለጸ ማለት እዩ፣ ካብቲ ጻዕዳ ሩዝ ማለት እዩ። ከምዛ እዚኣ በሲላ ተወዲኣ ኣላ። እዚ ሕጂ ዘይቲ ክንገብር ኢና። ኣብ ብዙሕ ዘይቲ ይኮነን ድጥበስ ነቲ ናይ ቱና ደዳለናዮ ማለት እዩ። ኣብ ቁሩብ ዘይቲ ኢና ክንቀልዎ። ከምዚ ጌርና ድማኒ ነቲ ኣዳሊናዮ ዝነበርና ኣብቲ ባዴላ ቁሩብ ኣርሲና ጸኒሕና ኣብኡ ክንገብሮ ኢና። ብክልቲኡ ወገን ድማ እንዳገላበጥና ከነብስሎ ኢና። ኣብዚ ክንጥንቀቐሉ ዘለና ኩሉ ግዜ እዚ ቱና ኣብ ዘይቲ ክንጠብሶ ከለና ቶግ ስለ ዝብል ተጠንቀቓኽን ከይትነዳ ወይ ቆልዑ ብጥቓኽን ከይህልዉ እንዳረኣኽን ማለት እዩ። ከምዚ ጌርና ብክልቲኡ ወገን እንዳረኣና ማለት እዩ ክሳብ ድቐይሕ ከነብስሎ ኢና ማለት እዩ። ከምዚ ትሪኦ ዘለኽን ቀይሑ ይግልብጦ ኣለኹ። እዚኣ ብዙሕ ግዜ ኣይትወስደላን እያ። ቅልጥፍ ኢልና ክንሰርሓ ንኽእል ኢና። ኣብ ውሽጢ ከምቲ ዝበልኩኽን ዝደለኽን ወላ ጉዕ እውን ኣድቃቕ ኣቢልክን መቲርክን ክትገብራሉ ትኽእላ ኢኽን፣ ወይ ባርበሮኒ ድመረጽክንኦ ማለት እዩ። ኣብቲ ውሽጢ ክትገብራሉ ትኽእላ ኢኽን። ከምዚ ድማኒ በሲሉ የውፅኦ ኣለኹ። ከምዚ ትሪኦ ዘለኽን ወርቃዊ ሕብሪ ሒዙ ኣሎ ብክልቲኡ፣ ሕጂ እኺሉ ማለት እዩ። ነዚአን ምስ ኣውፅእኹን ድማኒ ነተን ድሒረን ዝሰራሕኮን ንዕአን ክገብረን እየ ብዚ ክበስላ ማለት እዩ። ዘይቲ ከማን ብዙሕ ኣይሰትን እዩ፣ ምኽንያቱ እቲ ዘይቲ ቁርብቲ ኢና ተጠቂምና፣ ወላ እቲ ኦት ከዓ ብዙሕ ዘይቲ ኣይስሕብን ስለ ዝኾነ። ከምዚ ከዓ ንኹላተን ኣዳሊናየን ኣለና ማለት እዩ። እዚኣ ከዓኒ ለሚን፣ ናይ ለሚን ዓሲር ማለት እዩ፣ ደይትተርፍ። ዓሳ እንተሎ ግድን ለሚን ዓሲር ኣሎ ማለት እዩ። ነዚኣ ከዓኒ ክልተ ለሚን ተጠቂመ ኣለኹ። ዝደለኽኖ ዓይነት ለሚን ክትጥቀማ ትኽእል ኢኽን፣ ወላ ቀጠልያ ማለት እዩ። ኣነ እዚ ብጫ ተጠቂመ ኣለኹ። ንዕኡ ኣፅሪና ሓፂብና ነቲ ቅራፉ ክሳብ ከምዚ እቲ ፃዕዳ ድለግስ ማለት እዩ። ዕሪና ክንቆርፆ ኣለና ነቲ ፃዕዳ፣ ምክንያቱ እንተ ደኣ ቁሩብ ፀኒሑ ይዕርዕሮ ስለ ዝኾነ ከምዚ ጌርና ምስ ቀረፍናዮ ማለት እዩ። ኣብ ውሽጢ ድማ ፍረ ከይህልዎ ከነረጋግፅ ኣለና። እሱ እውን የምርሮ እዩ። ከምዚ እምበኣር ንዓኣተን መቲረ ኣብዚ ናይ ዓሲር መግበሪ ብለንደር ወይ መጥሓኒ ኣብኡ ገይረ ኣለኹ። ቀፂለ ማይ ገይረሉ፣ ሽኮር ከዓ ከም ናህና ድሌት ማለት እዩ። ክተብዝሓሉ ወይ ክተውሕዳሉ ትኽእል ኢኽን ከም ናትክን ድሌት። ነዚአን እምበኣር መጀመርታ ንበይኑ ሓንሳብ ክወቕዖ እየ ነቲ ለሚንን ነቲ ምስቲ ማይ ምስቲ ሽኮር ማለት እዩ። ሓንሳብ ምስ ተዋቕዐ ቀፂለ ናዕናዕ ክገብረሉ እየ። ፍሬሽ ናዕናዕ ማለት እዩ። እዚ እንተ ደኣ ደይብልክን ኣብኣ ከላ እዚኣ ብዘይ ናዕናዕ ትኸውን እያ። በቃ እታ ለሚን ዓሲር ማለት እዩ። ኣብኣ ከላ ክትቅረብኣ ትኽእል ኢኽን። እንተ ደኣ ናዕናዕ ኣለክን ድማኒ ናዕናዕ ትገብራሉ ፍልይ ዝበለ ጣዕሚ እዩ ዘለዎ። እሱ እውን ወላ እቲ ሕብሪ ከማን ቀጠልያ ነገር እዩ ዝኸውን። ከምዚ ከዓኒ ዓሲርና ምስ ወዳእና ክንስፍፎ ኢና። ምክንያቱ ናይቲ ናዕናዕን ናይቲ ለሚን ድወፅእ ኣሎ ዝግታ ንዕኡ ኣብቲ ክንሰትዮ ከለና ክርብሸና ስለ ዝኽእል ማለት እዩ። ከምዚ ከዓ እዚኣ ተዳልያ ኣላ። ናይቲ ናዕናዕ ድኣቶ ቀጠልያ ሕብሪ እዩ ዘሎ። ሎማዓንቲ ቀጠልያ ቀጠልያ እዩ ዘሎ። ከምዚ ከዓኒ ድራርና ነዚኣ ትመስል ማለት እዩ። ኣዝያ ጥዕምቲ፣ ኣብ ሓፂር ግዜ ክተዳልዋ ትኽእል ፎኪስ ማለት እዩ። ናይቲ ሩዝ ቅያር ናይ ሩዝ ማለት እዩ። እዚ ናይ ካውሎፊዮሪ ሩዝ ተጠቂምና፣ እዚ ድማ ብቱና ጌርና ዘዳለናዮ ማለት እዩ። እዚ እውን ንቆልዑት ንትምህርቲ ወይ ኣብ ገዛ ክንህቦም ንኽእል ኢና። እዚ ናይ ቱና ማለት እዩ። እዚኣ ከዓ ተዓሲርና፣ በቲኣ ከዓ ሳላጣ ኣላ። ከምዚኣ ድማ ኣዝያ ጥዕምቲ ድራር፣ ጥዕምቲ ድራር ነይራ ኣለክን። ከምዚ ድማ ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽና ክትኮና ተስፋ እንዳገበርኩ፣ ጠቓሚት ኮይና እንተ ደኣ ረኺብክንኣ ላይክ፣ ሼር ኣይትረስዓኽን። ክሳብ ብኻልእ ቪድዮ ዝመፀክን ድማ ንኹላትክን ኣብ ዘለኽንኦ ሰሰናዩ።